ውድብ ሕቡራት ሃገራት ኣምባሳደር ግርማ ኣስመሮም ብ13 ታሕሳስ ንኤርትራውያን ነበርቲ ዋሽንግተንን ከባቢኣን ሰሚናር ኣካይዱ። ኤርትራ ሳላ ብሉጻት ክብርታት ዝውንን ተቓላሳይ ህዝባ ንብድሆታት ናብ ዕድላት ብምቕያር ክብረታ ዝሓለወት ሉዓላዊት ሃገር ኮይና ከም ዘላ፣ ኣብ ርእሰ ምርኮሳ ዝተሰረተ ናይ ቁጠባዊ ሽርክነትን ወፍርን ፖሊሲኣ ድማ ከም ኣድማዒ ቁጠባዊ ሞዴል ይውሰድ ከም ዘሎ ብምብራህ፣ ኣብ መዳይ ዲፕሎማሲ ተመዝግቦ ዘሎ ዓወታት መርኣያ ናይዚ ምዃኑ ብዝርዝር ገሊጹ። ኣምባሳደር ግርማ ወሲኹ፣ ሉዓላዊ መሬት ኤርትራ ተጎቢጡ እንከሎ ገጹ ዝኸወለ ውድብ ሕቡራት ሃገራት ዓቕሚ ምክልኻል ሃገር ንምድኻምን ካብ ድኽነትን ድሕረት ከይናገፍ ቁጠባዊ ፖለቲካዊ እገዳታት ብምትእትታው ንምንጻሉ ብዙሕ ሃቀናታት እኳ እንተተኻየደ፣ እዚ እውን ከምቲ ቀደም ብንቕሓት ሓድነትን ይምከት ከም ዘሎ ኣነጺሮም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ብጊዱ፣ ብመንግስቲ ተታሒዙ ዘሎ መደባት ልምዓትን ብህዝቢ ክትግበሩ ዘለዎም ቁጠባውን ፖለቲካውን ንጥፈታትን ኣመልኪቱ መብርሂ ድሕሪ ምሃብ፣ ሕጂ እውን ብጠቐነ ግህሰት ሰብኣዊ መሰላት ንድሕሪት ንምምላስና ብዝግበር ዘሎ ተጻብኦታት ከይተሰናኸልና፣ ውዳቤታትና ኣደልዲልና ገስጋስ ምዕባለ ዕቤትን ሃገርናን ኣብ ምዕራፍ ንምብጻሕ ዝካየድ ጻዕርታት ብዝሓየለ ክቕጽል ከም ዝግባእ ኣስሚሩሎም። ተሳተፍቲ ብወገኖም ሉዓላዊት ሃገሮም ንምዕቃብን ቁጠባዊ ዕቤት ንምድንፋዕን ኣብ ዝሰላሰል ዘሎ ዕማማት ካብኦም ዝጥለብ ከማልኡ ድልዋት ምዃኖም ኣረጋጊጾም። መንግስቲ ዝገብረሎም ዘሎ ምድግጋፍ ንዝያዳ ስራሕ ከም ዘተባብዖም ገፈፍቲ ዓሳ ዞባ ደቡባዊ ቀይሕ ባሕሪ ገሊጾም። ኣቦ ወንበር ማሕበር ተራድኦ ገፈፍቲ ዓሳ እቲ ዞባ ኣቶ እድሪስ መሓመድ ንኤሪና ኣብ ዝሃቦ ሓበሬታ፣ ጸጋታት ባሕሪ ኣብ ረብሓ ህዝብን ሃገርን ብምውዓል ውሕስነት መግቢ ንምርግጋጽ ናይ ሰኪዔት ጀላቡን ሞተረን ክግበረሎም መደብ ከም ዘሎ፣ እዚ ድማ ንስርሖም ዘማዕብል ምዃኑ ኣብሪሁ። ንሱ ወሲኹ፣ ምስ ዘመናዊ ምግፋፍ ዓሳን ረብሓታቱን ዝላሊ፣ ኣብ ምጽጋን ሞተረን ጀላቡን ዘተኮረ፣ ከምኡ እውን ኣብ ብከላ ባሕሪ ኣተዓቓቕባ ዓሳን ዝጸንሖም ኣፍልጦ ዘስፍሕ ስልጠናታት ከም ዝወሃቦም ሓቢሮም። ኣብ ዕዳጋታት ብብዝሕን ርትዓዊ ዋጋን ዝቐርብ ዘሎ ዓሳ፣ ውጽኢት ጻዕሪ ገፈፍቲ ዓሳን ደገፍ መንግስትን ምዃኑ ብምሕባር፣ ንሰደድ ዝዓለመ ዓይነትን ብዝሕን ንምቕራብ ኣብ ዘኽእል ደረጃ ከም ዝበጽሑ ኣረዲኦም። ገፈፍቲ ዓሳ ኣብዚ ግዜ እዚ ዝያዳ ኣርባሒ ዝኾነ ኣገባብ ምግፋፍ ይኽተሉ ከም ዘለዉ ብምግላጽ፣ ናብ ኮርፖሬሽን ዓሳ ኣብ ዝሰድዎ ዓሳ ዝተገብረ ወሰኽ ዋጋ ድማ ኣተባቢዕዎም ከም ዘሎ ኣብሪሆም። ማእከል ፊዚዮትራፒ ኣስመራ መሰረታዊ ጽገና ተገይሩሉ መሳርሒታት እውን ስለ ዝተማልአ ዝሓሸ ኣገልግሎት ይህብ ኣሎ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ንኡስ ዞባ ጎዳይፍ ዝርከብ ማእከል ፊዚዮተራፒ ኣስመራ፣ ሚኒስትሪ ጥዕና ብ5 ሚልዮን ናቕፋ መሰረታዊ ጽገና ስለ ዝገበረሉ ዝሓሸ ኣገልግሎት ይህብ ከም ዘሎ ሓላፊ እቲ ትካል ኣቶ ብርሃነ ሓያሉ ንኤሪና ሓቢሩ። እቲ ትካል ብሰንኪ እርጋን ህንጻ፣ ጸገም ምንጪ ኤሌክትሪሲቲን ዋሕዲ ክኢላዊ ዓቕምን ዘዕግብ ኣገልግሎት ክህብ ከም ዘይጸንሐ ዝጠቐሰ ኣቶ ብርሃነ፣ ድሕሪ ዝተገብረሉ ምሉእ ጽገና ግን ምንጪ ጸሓያዊ ጸዓት ስለ ዝተተኽለሉ፣ ሓደስቲ ክፍልታት ስለ ዝተወሰኸሉን ብቑዓት ሰብ ሞያ ስለ ዝተመደቡሉን፣ ካብ መላእ ሃገር ንዝመጹ ተገልገልቲ ግቡእ ሕክምናዊ ረድኤት ይህብ ከም ዘሎ ገሊጹ። ኣብ ማእከል ፊዚዮተራፒ ኣስመራ ብዘይካቶም ብቐጻሊ እናተመላለሱ ጥዕንኦም ዝከታተሉ፣ መዓልታዊ ካብ 100 ክሳብ 150 ሓደስቲ ተገልገልቲ ሕክምናዊ ረድኤት፣ ሞያዊ ምኽርን ኣስተምህሮን ከም ዝወሃብ፣ ኣብ መጻኢ ድማ ፍወሳ ሃይድሮተራፒ ንምትእትታው ኣብ መስርሕ ከም ዝርከቡ ኣቶ ብርሃነ ብተወሳኺ ኣረዲኦም። ብወለንታኣ ከተገልግል ካብ ሆላንድ ዝመጸት ክኢላ ማሳጅ ወይዘሮ ኣባዲት ታደሰ ኣብ ዝሃበቶ ሓበሬታ፣ ኣብቲ ትነብረሉ ሃገር በቲ ሞያ ን15 ዓመታት ከም ዝሰርሐት ብምሕባር፣ እቲ ማእከል ኣብ ዝህቦ ዘሎ ኣገልግሎት ዝተኣታቶ ዘሎ ምዕባለ መርኣያ ናይቲ ኣብ መዳይ ጥዕና ዝምዝገብ ዘሎ ዓወታት ምዃኑ ሓቢራ። ተገልገልቲ ኣብ ዝሃብዎ ርእይቶ፣ ኣብቲ ትካል ኣብ ርእሲ እቲ ብሰብ ሞያ ዝወሃቦም ምኽሪ ዝምስገን ኣገልግሎት ብምርካቦም ጥዕንኦም ከም እተመሓየሸ ብምግላጽ፣ ሕብረተሰብ ካብ ባህላዊ ፍወሳ ብፍላይ ድማ መትኮሳ ገጽን ሕቖን ተናጊፉ ዘመናዊ ሕክምናዊ ኣገልግሎት ከዘውትርን ጥዕንኡ ከውሕስን ተላብዮም። ኣሕዳሪት ቤት ትምህርቲ ጽሙማን ከረን ተወዳደርቲ ተምሃሮ ኣብ ብምዕባይ ማዕረ መዛንኦም ኣፍረይቲ ዜጋታት ዝኾኑ ባይታ ንምጥጣሕ ትጽዕር ከም ዘላ ርእሰ መምህር እታ ቤት ትምህርቲ ገሊጹ። መምህር ክብረኣብ ስምረት ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ካብ ሽዱሽተ ዞባታት ሃገርና ንዝመጹ ጽሙማን ተምሃሮ ኣገልግሎት ከም እትህብ፣ ኣብ ኣካዳሚያዊ ትምህርቲ ጥራይ ዘይኮነ ኣብ ስፖርታዊ፣ ባህላውን ሞያውን ንጥፈታት ንኽስጉሙ ከም ትሰርሕ ኣብሪሃ። ተምሃሮ ህይወቶም ዝሰርሕሉ ሞያ ንክቐስሙ ብዝካየድ ጻዕሪ፣ ብቅዲ ክዳን፣ ማእለማን ሪካሞን ብደረጃ ዲፕሎማ ከም እተሰልጥን፣ እዚ ድማ ኣብ ልዕሊ ጽሙማን ዝጸንሐ ግጉይ ኣረኣእያ ኣብ ምቕያር ኣስተዋጽኦ ከም ዘለዎ ኣረዲኦም። ዓቕሚ እታ ቤት ትምህርቲ ንምዕባይ ንዝካየድ ዘሎ ጻዕሪ ኣመልኪቱ መምህር ክብረኣብ፣ ቁጽሪ ናብ መኣዲ ትምህርቲ ዝጽንበሩ ጽሙማን ክብ እናበለ ይመጽእ ብምህላው፣ ነዚ ጠለብ እዚ ንምምላስ ድማ ሓሙሽተ ተወሰኽቲ መምሃሪ ክፍልታት ንምስራሕ መደብ ከም ዘሎ ብምጥቃስ፣ ተምሃሮ ናብ ካልኣይ ደረጃ ኣብ ዝሰጋገሩሉ ንዘጋጥሞም ናይ ምርድዳእ ጸገም ንምፍታሕ፣ ንመምህራን ቋንቋ ምልክት ዝቐስምሉ ሜላ ክፍጠር ኣድላዪ ከም ዝኾነ ገሊጹ። ቤት ትምህርቲ ጽሙማን ከረን ብወንጌላዊት ሉተራዊት ቤተ ክርስቲያን ኤርትራን መሻርኽታን ኣብ 1955 ዝተመስረተት ኮይና፣ ኣብ ዝሓለፈ 25 ዓመታት ኣስታት 3000 ጽሙማን ኣካዳሚያውን ሞያውን ስልጠና ከም ዝሃበት ሰነዳታ የነጽሩ። ብምትሕብባር ጨናፍር ሃማማተአን ሚኒስትሪ ጥዕና ዞባ ደቡባዊ ቀይሕ ባሕርን ን120 መንእሰያት ጥዕናዊ ኣስተምህሮ ተዋሂቦም። እቶም ኣብ ተመሓላለፍቲ ሕማማትን ጎዳእቲ ልምድታትን ኣተኲሮም ኣስተምህሮ ዝሃቡ ክኢላታት ጥዕና እቲ ዞባ፣ ፍኑው ጾታዊ ርክብ ንዘይተደለየ ጥንስን ሕማማትን ዘቃልዕን ካብ ትምህርትን ሞያን ዝኸልፍን ምዃኑ ብምሕባር፣ ሓላፍነታውያን ኮይኖም ንዝቐሰምዎ ኣስተምህሮ ናብ ካልኦት መዛንኦም ከመሓላልፍዎ ጸዊዖም። ሳዕቤናት መርዓ ትሕቲ ዕድመን ምኽንሻብ ደቂ ኣንስትዮን እውን ንምዕባለ ዝዕንቅጽ ነባሪ ስምብራት ዝገድፍ ምዃኑ ብምምልካት፣ መንግስቲ ንሃሲኡ ተገንዚቡ ንትግባሩ ዝእግድ ሕግታትን ኣዋጅን ኣውጺኡ ይሰርሓሉ ከም ዘሎ፣ ስለዚ ድማ መንእሰያት ነዚ ሃሳይ ልምዲ ኣብ ምምካት ጻዕርታቶም ከወሃህዱ ኣዘኻኺሮም። ሓላፊ ሃማማቴ ኣብቲ ዞባ መንእሰይ ዑስማን ዓብደልቃድር ኣብ ዘስምዖ ቃል፣ ውሑስ ጥዕናን ውሑስ ጥዕና ዕቤትን ምዕባለን ምዃኑ ብምጥቃስ፣ ኣብ ዝውደቡ መደባት ተሳታፍነቶም ከሐይሉ ጸዊዑ።